سلامتنا كاب سي ام اكسترا شو سبورت بمقدام نلومي نابخم نمبال نابز قربنا زيناتات كنحلفكم سناي مكتتال بعبلالነት ታሪክ ፖጋቻ ተባሂቱ ዝርከብ ቱር ዲ ፍራንስ ቀዳም 19 ሓምለም መበል 182.6 ኪሎ ሜትር ዝርሕቀታም መበል 14 መድረኹ ኣሰላሲሎም መዛዘሚት መድረኽ ሱፐር ባግነርስ መድረኽ ቱር ዲ ፍራንስ ከተእንግድ ድሕሪኝ 1989 ንፈለማ ጊዜ እዮም ኣብ መገስ መድረኽ ጠንቅ መውዳቕ ያስፈር ፊሊፕሰን ዝነበረ ፈረንሳዊ ኣባል ኮፊድስም ብራያን ኮኳርዳ መበገስ ሕንጻጽ ኣይተረኸበን ኣውስትራሊያዊት ጋንታም ጃይኮ ኣልኡላ ኣብ ዝውድድር 1700 ዩሮ ብመቕጻዓም ታዝበዝሐ መቕጻዕት ዝተመሓላለፈላ ጋንታ ኣብዛ መድረኽ 4 ተረርቲ ዓቐበታትን ተሰሪዕን ኣብ 89.5 ናይ ሆርስ ካታጎሪ ዓቐን ዘለዋ ኮልዱ ቶ ማለትም 119.9 ኪሎ ሜትር ናይ ክልተ ካታጎሪ ዓቐን ዘለዋ ዓቐብ ኮልዲ ኣስፒን ኣብ 150.1 ናይ ሓደ ካታጎሪ ዓቐን ዘለዋ ኮልደ ፒረ ቶርደም መወዳእታ መዛዘሚት ሕንጻጽ ድማ ናይ ሆርስ ካታጎሪ ዓቐን ዘለዎም ሱፐር ባግነርሴን እንተቐረድምቲ ተሰሪዕን أمبل 7.1 كيلومتر نا إنترمرت كسر عن كلام زام مدرك مقدم أي تارتا كحس تقلد ما يدمم 20 بتهب مدركام زحلف عمد أب تمسصال علت مالت 10 شعات حملم أب صغيرة مبل 10 شعات مدرك سلوفينا وطاري بقاجة تعويض الله من بارو نايكر محد عمد تذكرو تاتيوم نظامنا هورس كاتاغوري زعقونو عقب سلوفينا وطاري بقاجة كعوة اللايو زل على قمة رقيبهم صوتا مسفل لما كان فرنساوي كينتين باتشر أمريكاوي كين سيمونس نرويجاوي أندراس ليكساندن عوت زين برمت كعتاتا كايدوم أم بالعصر 3 كيلومتر إتألاوي أبال لتريكونا نكأتألا مالام كاب أباي قجلت كعود حرم مقادو نتاب قجلة ناي 10 كاليت ناي قزي غاقان تيفلام أب 3 كيلومتر إتألاوي جوناتان ميلان بأباي قجلة تتحيزوم علامة جوناتان ميلان نتأمل بال 7 كيلومتر سسرعت ناي مونقو بصوتا ودرن تاني رحلمو علامو درو 10 كيلومتر كي توقع عزم بأقو فشلوم أب 36 كيلومتر 15 زأخلو تقردمتي نعباي قجلة كتقع فتينو مكان تنبرو كسلت غناي كألن أب 54 كيلومتر فرنساوان كينتين باتشرن ماتيو فيرتشرن بريتانو جيران توماسم كاب عباي قجلة كعماب كنميت قداميت قجلة مسريتوم زا قجلة دحرك في التراس تبقسا قجلتات أما بل 26 كيلومتر بعباي قجلة تقوبيتن عباي قجلة بأمريكاوي كلب لتريكنا تقلست يام نابتا أما بل 7 كيلومتر زنبرت ناينت بقطتا وددر بتسحام بتخطط العوات بوغاجا لبيسوا زركب قتلا ماليوم كيسنا أب حرقا زركب جوناتان ميلان دمام قدام يكون عتيو 20 بوسيتو ماتيو فاندربول كالاي 10 شوعات نتبيم إرتراو بنيام قرماي دماه ساسي عتيو 15 بوسيدوم مبل 10 سساتر تازاتو تاري بوغاجا دمام 3 بوسيدو لوم كساب زارح قدمام جوناتان ميلان ب 250 حل نت بقداماي تاري بوغاجا ب 206 نت بكالاي ماتيو فاندربول ب 209 نت بسالساي بنيام قرماي ب 209 نتبيم رابعي درجة حيزوم جوناتان ميلان تيم ميلنرن سرحم سلازودهم كاب عباي قجلة تريفوم أب 67 كيلومتر بيلجيماوي أبا سولار كوكستي بريم كووينوبيل كاب عباي قجلة تريفوم أبزر حق الدمام أيرلندا وبين هيلي هولندا تيمين أرسمانن فرنساوي ليني مارتينيز نزركبهم 10 تقلدم تيم كاب عباي قجلة هديموم عباي قجلة بزهرمت قجلة 20 كتن كاليت غاق تنتصيفوام بسربعة تقلدم تام تريفام نزهرمت قجلة فللي هكذا قفع مام حيزاتو زلاب تاري بوغاجات قلسوي إمارات سيام أب 27 كيلومتر فرنساوي ليني مارتينيزم هولندا تيمين أرسمانن كولومبياوي إني روبيون أب كنميت قداميت قجلة مسريتوم أب 7 كيلومتر بأوسترالياوي بين أوكونر تمرحم قاليت قجلة نقداميت قجلة سنبيراتام كسر أبالات قداميت قجلة دمام ناب 10 شوعة بريكم أبز جزيم إذا قدمت تقولنا أبالات تيم فيزما سايمون ياتسن سيبكوسن كارلوس ديجازن تيمنا أرسمانن بين هيليم سيرجيو هايكوتا إنر روبيو إنريك ماس مايكل ودوس ألكساندر بلاسوف بين أوكونرن لين مارتينيز أمسول تقلدن تيم زحقفت تاقوجلم أب 7 كيلومتر بين أوكونر لين مارتينيز كاب قدمت تقول تفليم بخلتي أم تقلز قدمت تقولنا مسويتهم أب 8 كيلومتر ناي أوكونر مارتينيزن وجلن خليت وجلن 27 كاليت نعباي وجلن ناي دقيقن 30 كلتن كاليتن ريم كوفينوبيل دمام ناي 3 دقيقن 37 كاليتن ناي غزي غاغ أنصفاتلهم أب 81 كيلومتر زعبي زينا ناي زا مدرك خون زخل ملاي ريم كوفينوبيل كاب زود دريوم أوفينوبيل كاب جمهور 45 متر هودات نتوم 4 ترايو كودهم كيلوم
ኦቬኖፔል ኣብ ናይ ግዜ ውድድር ፖጋቻ ተኸቲሉ ኣብ ሳልሳይ ተርታ ዝነበረ ተቐዳዳማ እዩ። ኣብ 82 ኪሎ ሜትር ኣቐዲሙ ሓደጋ ሙሉእ ኣጋጢሞ ዝነበረ ኣባል ሊድል ትሬክ ማቲያስ ኬልሞንሰን እውን ኣሰር ኤቨኖፔል ሲዒቦም ውድድሩ ቋሪጡ መበል 14 መድረኽ ንክልተ ሱማያት ተቐዳደምቲ ኦቬኖፔልን ኬልሞንሰን ኣኽሲራ ኣብ 84 ኪሎ ሜትር ኣብ መንጎ ቀዳሚትን ዓባይ ጉጅለን ዝነበረ ናይ ግዜ ጋግ ናብ 2 ደቂቕን 6 ካልኢትን ደይቦም ኣብ ቅድሚት ፀንሐም ኣየርላንዳዊ ቤን ሄሊ ብዓባይ ጉጅለን ተጎቢጦም ኣብዚ ርሕቀት ኣብ ቀዳሚት ጉጅለ ዝነበረ ፈረንሳዊ ሌኒ ማርቲነዝ ካብታ ጉጅለ ጥቂዑ ንቕድሚት ገስጊሱ ዕላማ ናይ ማርቲነዝ ነታ 20 ነጥቢ ተውህብ ናይ ሆርስ ካታጎሪ ዓቐብ ዘለዎ ዓቐብ ንምዕዋት እዩ። ኣብ 88 ኪሎ ሜትር ሌኒ ማርቲነዝ ንኻልእቲ ጉጅለ ናይ ደቂቕን 30 ካልኢትን ናይ ግዜ ጋጋ ኣንፂፍላ ሌኒ ማርቲነዝ ዕላምኡ ኣሳኺዑ ነታ መበል 89 ኪሎ ሜትር ዝነበረት ናይ ዓቐብ ውድድር ስዒርዋ ሙሉእ 20 ነጥቢ ወሲዱ ድምር ነጥቡ ናብ 47 ከባቢሉ ድማ ንፖጋቻ በሊፅዎም ካብ ካልኢቱ ጉጅለም ማይክል ውድስ ካልኣይ 15 ነጥቢ ሩሳዊ ኣሌክሳንደር ቭላሶቭ ካልኣይ 12 ነጥቢ ሆላንዳዊ ቲመን ኣርስማን ራብዓይ ኣትዩ 10 ነጥቢ ወሲዶም ኣብ 160 ኪሎ ሜትር ሌኒ ማርቲነዝ ሰለስተ ተቐዳደምቲ ዝሓዘት ጉጅለም ሴፕኮስ ናይ ደቂቕን 16 ካልኢትን ን16 ተቐዳደምቲ ዝሓቆፈት ጉጅለ ያትስ ናይ ደቂቕን 33 ካልኢትን ንዓባይ ጉጅለ ድማ ናይ 3 ደቂቕን 40 ካልኢትን ናይ ግዜ ጋጋ አንፂፎም ኣብ ቅድሚ ዝርከብ ሌኒ ማርቲነዝ ኣብዛ መድረኽ ምስ ዝዕወት 10 ናይ ፕሮፌሽናል ዓወቱ ክጎናፀፍ እዩ። ናይ መወዳእታ ናይ መድረኽ ዓወት ማርቲነዝ ቅድሚ 34 መዓልትታት ኣብ ሻይ መድረኽ ክራይተሪም ዶፊነ እዩ። ሎኒ ማርቲነዝ ኣብ መበል 119 ኪሎ ሜትር ዝነበረት ናይ ክልተ ካተጎሪ ዓቐን ዝነበረ ዓቐብ ቀዳማይ ኮይኑ ተዓዊቱላ 5 ነጥቢ ወሲዱ ካብ ካልኢት ጉጅለም ሴፕኩስ ሲስተም ቫለንቲን ፓረት ፔይንትረ 2 ማይክል ውድስ ድማ 1 ነጥቢ ወሲዱ ኣብ 128 ኪሎ ሜትር ሌኒ ማርቲነዝ ብኻልኢት ጉጅለም ተጎቢጡ ኣብ 128 ኪሎ ሜትር ቀዳመይቲ ጉጅለን ጆናታን ሚላን ዝነበራ ጉጅለም ናይ 16 ደቂቃ ናይ ግዜ ጋግ አንፂፋትላ ዓባይ ጉጅለም ጀርመናዊ ኣባሉ ኢማረትስ ኒልስ ፖሊት ክትቅለስ ካብ ትጅምር ነዊሕ ኪሎ ሜትራት ተጓዒዛላ ጀርመናዊ ኣባል ቦራሊ ፖቪትስ ኣብ ፈረንሳ በማልያ ቦራ መበል 50 ጾቱ የካይዳሎ ኣብ 143 ኪሎ ሜትር ኣባል ቪዝማ ሳይሞን ያተስን ካብ ጉጅለ ቶቢያስ ሃላንድ ጆንሰን ተሪፎም ጉጅለ ጆሃንሰን ድሕሪ ዝፈጠረቶ ናህር ነንበስ ዓው ሌኒ ማርቲነዝ ዝነበረታ ጉጅለ ኣርኪባታ ኣብ 145 ኪሎ ሜትር ሆላንዳዊ ኣባል ኢኔስ ቲመን ኣርስማን ካብ ቀዳመይቲ ጉጅለ ጥቂዑ ዝተርፉ 67 ኪሎ ሜትር በይኑ ተጓዒዙ ናይ መድረኽ ዓወቱ ንኸመዝግብ ገስጊሱ ኣብዚ ርሕቀት ካናዳዊ ሚካኤል ውዱስ ኤንሪክ ማስን ብዓባይ ጉጅለ ተጎቢጦም ኣብ 150 ኪሎ ሜትር ንዝነበረት ናይ ሓደ ካታጎሪ ዓቐን ዝነበራ ናይ ዓቐብ ውድድር ቲመን ኣርስማን ቀዳማይ ኣትዩ 10 ነጥቢ ወሲዱ ሌኒ ማርቲነዝ ሾሞንተም ቫለንቲን ፓረት ፔይንትረ ሾሞንተም ቶቢያስ ሃላንድ ጆንሰን ድማ ራብዓይ ኣትዩ 4 ነጥቢ ወሲዱ ጾታ ንኽዛዘም 20 ኪሎ ሜትር ምስ ተረፎም ቲመን ኣርስማን ሌኒ ማርቲነዝ ካርሎስ ሮድሪገዝ ኢኔር ሩቢኦን ቶቢያስ ሃላንድ ጆንሰን ቫለንቲን ፓረት ፔይንትረን ዝሓዘት ካልኢት ጉጅለ ናይ ደቂቕን 27 ካልኢትን ናይ ሴፕኮስ ሳይሞን ያተስን ቤን ኦኮነርን ጆርዲና ጄጋርትን ዝሓዘት ሳልሰይቲ ጉጅለም ናይ ደቂቕን 46 ካልኢትን ንዓባይ ጉጅለ ድማ ናይ 3 ደቂቕ 48 ካልኢትን ናይ ግዜ ጋጋ አንፂፍሎም ጾታ ንኽዛዘም 17 ኪሎ ሜትር ምስ ተረፎም ኣብ ዓባይ ጉጅለ 30 ተቐዳድም ጥራዮም ተሪፎም ጾታ ንኽዛዘም 15 ኪሎ ሜትር ምስ ተረፎም ቀላሲ ዮናስ ቬንጌጋርድ ኣሜሪካዊ ማቴዎ ጆርጊሰን ካብ ዓባይ ጉጅለ ተሪፎም ቲም ቢዝማም ኣብዛ መድረኽ ቀዲማም ብሴፕኮስ ሳይሞን ያተስን ኣብ መጥቃዕቲ ክትውዕል ምውሳናም ኣብ ናይ ብጫን መሓዛብ ዝግበር ውድድር ተስፋ ቆሪፃም ናብ ናይ መድረኽ ዓውታት ውጥና ዘቐረታ ትመስል ጾታ ንኽዛዘም 13 ኪሎ ሜትር ምስ ተረፎም ቁፅሪ ኣባላት ዓባይ ጉጅለም ናብ 13 ጥራይ ወሪዱ ጾታ ንኽዛዘም 11 ኪሎ ሜትር ምስ ተረፎም ሳይሞን ያተስ ብዓባይ ጉጅለ ተታሒዙ ጾታ ንኽዛዘም 9 ኪሎ ሜትር ምስ ተረፎም ኣርስማን ካርሎስ ሮድሪገዝ ቶቢያስ ሃላንድ ጆንሰን ፓረት ፔይንትረን ኢኔር ሩቢን ናይ 2 ደቂቕን 34 ካልኢትን ንከም ሳይሞን ያተስ ቤን ሄሊ ታዴ ፖጋቻ ቬንጌጋርድ ሊፖቪትስ ሮግሊች ቤን ኦኮነር ዝሓዘት ጉጅለ ድማ ናይ 2 ደቂቕን 52 ካልኢትን ናይ ግዜ ጋግ አንፂፍሎም ብዓባይ ጉጅለ ዝተሓዘም ሌኒ ማርቲነዝ ካብታ ጉጅለ ተሪፎም ጾታ ንኽዛዘም 7.4 ኪሎ ሜትር ምስ ተረፎ ኣባል ዩታር ኣውስትሪያዊ ፊሊፕ ጋል ካብ ዓባይ ጉጅለ ሙሊቆም ኣብዚ ርሕቀት ጆናታን ናርቫኤስ ስርሑ ወዲኡ መሪሕነቱ ንኣዳምያትስ ረኪቦም ኣዳምያትስ እውን ኣይፀንሕና ኣብ ቅድሚት ፀንሖ ኢኔር ሩቢን ካርሎስ ሮድሪገዝን ሓዊስዎም ጾታ ንኽዛዘም 6 ኪሎ ሜትር ምስ ተረፎ ኣርስማን ንፊሊክስ ጋል ናይ 2 ደቂቕን 40 ናይ ታዴ ፖጋቻ ጉጅለ ድማ ናይ 2 ደቂቕን 30 ካልኢትን ናይ ግዜ ጋግ አንፂፍሎም ጾታ ንኽዛዘም 5 ኪሎ ሜትር ምስ ተረፎ ፈረንሳዊ ጆርዳን ጄጋትን ኬቨን ቫኩሊን ኮሎምቢያዊ ሃሮልድ ታኤዳን ስጳኛዊ ካርሎስ ሮድሪገዝን ካብ ዓባይ ጉጅለ ተሪፎም ጾታ ንኽዛዘም 3.2 ኪሎ ሜትር ምስ ተረፎም ኣብዛ መድረኽ መጥቃዕቲ ክፍጽሙ ምዃኖም ቃል ኣትዩ ዝነበረ ዮናስ ቬንጌጋርድ ካብ ጉጅለ ፔሎቶን መጥቃዕቲ ካይዱ ቬንጌጋርድ ዕድል ዘይገበሮ ግን ፖጋቻ መጥቃዕቱ ንኸበርዕኖ ዘይጽገም ብምንባር እዩ
ፖጋቻውን ብጊዲኡ ፎኪስ ዝበሃል ስካቶን ፖጋቻን ሊፖቪትስን ፈቲንዎም ጸኒሑ ቬንጌጋርድ ገዲሙ መልስ መጥቃዕቲ ካይዱ መጥቃዕቲ ቬንጌጋርድ ንሊፖቪትስን ጥራዩ ክረኻኽበሉ ክኢሉ ጾታን ክዛዘም 1.4 ኪሎ ሜትር ምስተረፎም ቲመን አረንማን ፖጋቻን ቬንጌጋርድን ናይ ደቂቕን 33 ካልይትን ናይ ግዜ ጋጋን ጽፉሎም ፖጋቻ ቬንጌጋርድ ዶንግዮ መጥቃዕቶም ብምክያዶም ነቲመን አርስማን ናይ ምግባት ተኽሎም ዝተሓተ እዩ ነዛ መድረኽ እቲ 67 ኪሎ ሜትር በይኑ በቅዲ ሶሎ ዝተጓዓዘም ሆላንዳዊ አባል ዩኒቨርሲቲመን አርስማኒዩ ንውድድሩ ብ4 ሰዓትን 53 ደቂቕን 65 ካልይትን በመዛም ቀዳማይ ኮይኑ ተዓዊትሉ ኣብ መወዳእታ ሜትሮታት ቬንጌጋርድ ቆሪጾ ዝኸደ ታዴ ፖጋቻ ብደቂቕን 8 ካልይትን ድሕሩ ካልኣይ ዮናስ ቬንጌጋርድ ብደቂቕን 12 ካልይትን ድሕሩ ሳልሳይ ፊሊክስ ጋል ብደቂቕን 19 ካልይትን ድሕሩ ራብዓይ ፍሎሪያን ሊፖቪትስ ድማም ብደቂቕን 25 ካልይትን ድሕሩ ሓምሻይ ተርታሒዙ ዕዉት መድረኽ ቲመን አርስማን ብዘመዝገቡ ዓወት ተሓጊዙ ራብዓይና ፕሮፌሽናል ዓወቱ ጸምቢሉ አርስማን መበል 69 ሆላንዳዊ ኣብ ቱር ዲ ፍራንስ ናይ መድረኽ ዓወት ጎናጸፍ ዝኽኣለ እዩ ወዲ 25 ዓመት 227 መዓልታትን ቲመን አርስማን መበል 327 ብዕድመ ዝነኣሰም ዕዉት መድረኽ ቱር ዲ ፍራንስ ኢኒዮስ ኣብ ታሪኹ መበል 61 ናይ ግራንድ ቱር ዓወታ ሰኒዳ ኣብዛ መድረኽ ካልኣይ ተርታ ዝሓዘ ታዴ ፖጋቻ ድማ መበል 28 ግዚኡ ካልኣይ ተርታ ሒዙ ናይዛ መድረኽ ክደብ ግዜ 46 ደቂቕን 58 ካልይትን ብምንባሩ ቢንያም ግርማይ ብ6 ደቂቕ ቀልጢፉ ካብ ዕዉት ቲመን አርስማን ብ4 ደቂቕን 42 ካልይትን ድሕሩ መበል 144 ተርታ ሒዙ ውድድሩ ዛዚሙ በዚ መሰረት ታዴ ፖጋቻ ብ50 ሰዓት 4 ደቂቕን 28 ካልይትን መሪሕነቱ ዓቂቡ ዮናስ ቬንጌጋርድ ብ4 ደቂቕን 13 ካልይትን ድሕሩ ካልኣይ ጀርመናዊ ፍሎሪያን ሊፖቪትስ ድማ ብ7 ደቂቕን 53 ካልይትን ድሕሩ ሳልሳይ ተርታ ሒዙሎ ቢንያም ግርማይ ብ3 ሰዓትን 8 ደቂቕን 6 ካልይትን ድሕሩ መበል 160 ተርታ ሒዙሎ بنتبي إيطالياዊ ጆናታን ሚላ ብ251 ነጥቢ ቀዳማይ ስሎቬናዊ ታዴ ፖጋቻ ብ293 ነጥቢ ካልኣይ ሆላንዳዊ ማቲው ቫንደርፑል ብ190 ነጥቢ ሳልሳይ ኤርትራዊ ቢንያም ግርማይ ድማ ብ169 ነጥቢ ራብዓይ ተርታ ሒዙሎም ፈረንሳዊ ሌኒ ማርቲነዝ ብ62 ነጥቢ መሪሕነት አንበሳ ዓቅብ ደጊሞም ካብ ፖጋቻ ተረኪቦም ታዴ ፖጋቻ ብ52 ነጥቢ ካልኣይ ሆላንዳዊ ዕዉት መድረኽ ቲመን አርስማን ብ48 ነጥቢ ሳልሳይ ተርታ ሒዙሎም ቤልጂማዊ ሬምኮ ኤቨነፖል ካብ ዝውድር ምስንባቱ ሰዒቦም ፍሎሪያን ሊፖቪትስ መሪሕነት ብሉጽ መንእሰይ ቱር ዲ ፍራንስ ተረኪቦም ብሪጣናዊ ኣባል ቲም ፒክኒክ ኦስካር ኦንሊም ብደቂቕን 25 ካልይትን ድሕሩ ካልኣይ ፈረንሳዊ ኬቨን ቫክሊን ብ2 ደቂቕን 28 ካልይትን ድሕሩ ሳልሳይ ተርታ ሒዙሎም ብጋንታ ቲም ቪዝማ መሪሕነት ዓቂባ ዩኤ ኢማራትስ ብ13 ደቂቕን 48 ካልይትን ድሕራ ካልኣይ ተርታ ሒዛላ ቱር ዲ ፍራንስ ሰንበት 20 ሓምለ መበል 15 መድረኹ ክቕጽል እዩ ኣብዛ መድረኽ ድማ ተቐዳደምቲ 169.3 ኪሎ ሜትር ዝርሕቀታ ውድድር ከካይድ እዮም መደብና ክሳዕ መወዳእታ ብምክትታልኩም ደጊምና እንዳመስገንና ኣብ ዝቕጽል ቪድዮና ክሳብ ንራኸብ ከምቲ ልሙድ ላይክ ሼር ሳብስክራይብ ብምግባር ህላውነትኩም ደገፍኩም ናይ ፈለየና እንዳበልና ንሎም ዘዳልናና ትሕዝቶ ኣብ ዝንዛዝም ሰላም